ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእዩ ተግደፍለይ ክቡራት ተዓዘብትና ንሎሚ ድማ ብዛዕባ ትፅባሕ ቀዳም 3 ነሓሰ 2024 ዝካየድ ናይ ኦሎምፒክ ፓሪስ ናይ ፅርግያ ቅድድም ብሽክለታን ወናኒ ቀጠልያ ማልያ ዙር ፈረንሳ ቢንያም ግርማይ ዘለዎ ምድላዋትን ህንጡይነትን ንክሳተፍ ዘይኮነ ንክዕወት ኣሚኑ ዝኣተዎ ዘሎ ውድድር ኣስፋ ሓቢልና ክንትንቱነና ምክትታልኩም ኣይፈለየና እቲ ዝዓበየ ሽልማት ኣብ ቅድድም ብሽክለታ ኣብ ነፍሲ ወከፍ 4 ዓመት ኣብ ዝካየድ ናይ ኦሎምፒክ ውድድራት እዩ። ኤርትራ ካብ 2012 ናትሒዛ እያ ብብሽክለታ ኣብ ኦሎምፒክ ዝሳተፍ ሄላ ጀሚራ ተበፂሖም ዘይፈልጡ ታሪኻዊ ፍጻመታት ክስኒ ድሕሪ ምቕናይ ቀጠልያ ማልያ ዙር ፈረንሳ ወኒኑ ናብ ውድድር ኦሎምፒክ ኣምሪሑ ስለዘሎ ሓደ ካብቶም ኣብ ፖዲየም ክውድኡ ተባሂሎም ጠመተ ተዋሂቦም ዘሎ ተቐዳደምቲ እዩ። ኣብ መንጎ ዙር ፈረንሳ እናሃለወን ሳልሳይ ሰሙን ቅድሚ ምጅማርን ኣካይድዎ ኣብ ዝነበረ ቃለ መጠይቕ ቢንያም ኣብ ውድድር ኦሎምፒክ ፓሪስ ክሳተፍ ድዩ ከኣቱ ወላ ክዕወት ተሓቲቱ ናብ ዙር ፈረንሳ ክመጽእ ከለኹ ዕላማይ ሓንቲ መድረኽ ምዕዋት እዩ ነይሩ። ካልኣይቲ ናይ መድረኽ ዓወት ምስ ኣምጽኹ ግን ስለምንታይ ቀጠልያ ማልያ ክንወስድ ዘይንሰርሕ ተባሂልና ምስ ጋንታይ ነቲ ሓድሽ መደብ ኣበጊስናዮ። ኣብ ዝበለጸ ብቕዓት እየ ዘለኹ። ኦሎምፒክ ድማ ርሑቕ ኣይኮነን። መጀመርታ ብሰላም ናብ ከተማ ኒስ ክበጽሕ እዩ ኣተኩሮይ። ብድሕሪኡ በዚ ዘለኒ ብቕዓት ናብ ኦሎምፒክ ኣቅኒዐ ኣብ ፖዲየም ንምውዳእ ክሰርሕ እየ። ኣብ ዙር ፈረንሳ እንተደኣ ተዓዊተ ስለምንታይ ኣብኡ ዘይዕወት ዝብል ርድኢት ኣለኒ። ክዕወት እየ ኢለ እንተዘይሓስብ ኣይማእተኹወን ክብል እዩ ብርእሰ ምትእማን ገሊጹ ነይሩ። ናይ ቢንያም እቲ ዝኸበደ ቡድሃ ኣብ ኦሎምፒክ ፓሪስ ክኸውን ተገሚቱ ዘሎ ንበይኑ ንሃገራዊት ጋንታ ኤርትራ ወኪሉ ይሳተፍ ምህላው እዩ። ኣብ ውድድር ኦሎምፒክ ሃገርካ ወኪልካ ምስራፍ ጥራይ ልዑል ክብሪ ዝህብ እዩ። ንኤርትራ ወኪሉ ኣብዚ ውድድር ዝሳተፍ ዘሎ ዕዉት ቀጠልያ ማልያ ዙር ፈረንሳ ቢንያም ግርማይ ኣብ ውድድር ግዜ ኦሎምፒክ ኣብ ዝሓለፈ ሰሙን መበል 29 ተርታሒዙ ውድድሩ ዛዚሙ። ቢኒ ግዴታ ኮይኑዎ ዮ ኣብ ውድድር ግዜ ተጸሚዱ። ሓንቲ ሃገር ግድን ሓደ ተቐዳዳማይ ከተሳትፍ ስለዝነበራ ቢኒ ድማ ኣብዚ ውድድር ንበይኑ ንሃገሩ ኤርትራ ወኪሉ ስለዝቀዳደም ከይፈተወ እዩ ነዚ ውድድር ክሳተፍ ገይርዎ። ኦሎምፒካዊ ዕዉት ቀጠልያ ማልያ ዙር ፈረንሳ ቢንያም ግርማይ ብቆንዲ ነታ ቀዳም 3 ነሓሰ 2024 ትካየድ ናይ ጽርግያ ውድድር ኣተኪሩ እዩ ናብ ፓሪስ ኣቕኒዑ ዝርከብ። ሶኒ 29 ሓምለ ኣብ ሃገር ሆላንድ ኣብ ዝተኻየደ ናይ ሓደ መዓልቲ ውድድር ክላሲክ ድራይቭ ቫን ዲ ካይ ኦሎምፒካዊ ተቐዳዳማይ ቢንያም ግርማይ ቀዳማይ ኮይኑ ተዓዊቱ። ቢኒ በዚ ዘመዝግቦ ዘሎ ዓወታት ኣብ ጽቡቕ ቁመና ምህላው ብቐጻሊ የረጋግጽ ኣሎ። ኣብ ኦሎምፒክ ድማ ወርቂ መዳልያ ከምፀልና ሰብ ሙሉእ ተስፋ ኢና። ሓድሽ ታሪኽ ኣብ ምጽሓፍ ዝርከብ ቢኒ ከም ልማዱ ንመጀመርታ ግዜ ኣብ ውድድር ኦሎምፒክ ዝተሳተፈ ተቐዳዳማይ ኢንተርማርች ወንት ገበርት ብምዃኑ ሕጂ እውን ኣብ ናይ ታሪክ መዝገብ ጋንቶ ሓድሽ ምዕራፍ ከፊት ኣሎ። ሙሉእ ነብሱ ታሪክ ዝኾነ ድንቂ ፍጥረት ኣብ ፓሪስ መዳልያ ምዕዋት ታሪካዊ ዝገብረካ ተሸላሚ ወርቂ መዳልያ እንተኮንካ ድማ ንብሽክለታ ንሓዋሪ ክትቅይሮ ንብዙሓት ካልኦት ኣፍሪቃውያን ተቐዳደምቲ ማዕጾ ከፍት እየ ብምባል ዓቢ ተስፋን ርእሰ ተኣማንነትን ገይሩ እዩ ዝኣቱ ዘሎ ሓበን ሃገር ቢኒ 24 መስከረም 2021 ኣብ ቤልጅየም ፍላንደርስ ዝተኻየደ ውድድር ቻምፒዮን ብሽክለታ ዓለም ናይ ትሕቲ 23 ዓመት ኤርትራዊ ኦሎምፒካዊ ቢንያም ግርማይ መበል ካልኣይ ደረጃ ብምውጻእ ተሸላሚ ብሩር መዳልያ ብምዃኑ ጸባሽ ሲና 21 ሓምለ 2024 ኣብ ውድድር ዙር ፈረንሳ ተዓዋቲ ቀጠልያ ማልያ ብምዃን ሓበን ሃገሩን ኣህጉርን ክለቡን ብምዃኑ ኣኽሪዕና ልዕሊ ሰማይ ከነንሳፍፍ ጌርና። ሓበን ህዝቡ ቢንያም ግርማይ ቀዳም 3 ነሓሰ ኣብ ፓሪስ ኦሎምፒክ 2024 ተዋዳዲሩ ወርቂ ክስልመና ድማ ሰብ ዓቢ ተስፋዬና ፈጣሪ ምስ ይኹን። ሓደ መዓልቲ ጥራይ ተሪፍዎ ዘሎ ናይ ደቂ ተባዕትዮ ናይ ጽርግያ ውድድር ፓሪስ ኦሎምፒክ ውድድር 273 ኪሎ ሜትር ንውሓት ዘለዎ ኮይኑ 13 ዓቕብ ብድምር 2800 ሜትሮ ብራኸ ዘጠቓልል እዩ። ተቐዳደምቲ ነቲ 1 ኪሎ ሜትር ዝነውሓቱ 6.5 ምንቅራር ዘለዎ ዓቐብ ንኮቱስ ዴላ ቡተ ሞንቶርማንት ኣብ ግምት ብምእታው ንሰለስተ ግዜ ናይ መወዳእታ 18.4 ኪሎ ሜትር ርሕቀት ኣብ ውሽጢ ከተማ ፓሪስ ጅሮኖ ክጠቕልል እዩ። ኣብ ዙር ፈረንሳ 3 መድረኽ ተዓዊቱ ቀጠልያ ማልያ ወኒኑ ብዝወፀ ካብ ዓበይቲ ታሪኻውያን ፍጻመታት ስፖርት ክስኒ ዝበቃይ ኤርትራዊ ተቐዳዳማይ ቢንያም ግርማይ ንሃገርና ወኪሉ ዝሳተፍን ካብቶም ዓቢ ግምት ተዋሂቦም ዘሎ ኣትሌታት ኦሎምፒክ ፓሪስ እዩ። ኣብ ዙር ፈረንሳ ቀጠልያ ማልያ ብምዕዋት ታሪክ ዝሰርሕ ቢንያም ግርማይ ኣብ ኦሎምፒክ ክብሪ ንምግንጻፍ ኣቃሚቱ ኣሎ። ጸብጻብ መደበር ቴሌቪዥን ፍራንስ 24 ዝበለቶ እዩ። ካብዚ ንዕዘቦ እንተሃልዩ ሓበን ሃገርን ኮኸብ ኣፍሪቃን ቢንያም ግርማይ ንሃገራዊት ጋንታ ኤርትራ እቲ ዝበለጸ ውጽኢት ከምጸላ ከም ዝኽእል እዩ። ንሕና እውን ዓቢ እምነት ኣሕዲርና ክዕወት ምዃኑ ኣሚና መጀመርታ ብሰላም ውድድሩ ክዛዝም ካብኡ ዝተረፈ ከዓ ብመዳልያ ከብለጭልጨና እንዳተመንና ጽቡቕ ዕድል ቢናሓውና። ክቡራት ተዓዘብትና ንሎሚ ዝበልክዎ ዛዕባ ኣብ ዝዛዚም ኣለኹ። ክሳብ ብኻልእ ትሕሶ ዝመጻኩም ሰላም።